ዝኸበርኩምን ዝኸበርክንን ኤርትራውያን ኣብ ኩርኒ ኩርናዓት ናይ ዓለም እትርከቡ፣ ከመይ ውዒልኩም? ከመይ ትኾኑ? እምበኣር ንሎማዓንቲ ኣብ ዝሓለፈ ግዜ ኣብ ኤርትራ በጺሐሉ ኣብ ዝነበርኩ እዋን፣ ነቲ ሓደ ሓደ ኣብ ዝገብሮ ዘለኹ ምንቅስቓስ ንእግሪ መንገደይ ዝረኣኽዎን ዝተዓዘብክዎን፣ ንኻሊእ ንውሕ ዝበለ ካብ ሃገሩ ርሒቑ ንዝርከብ ወይ ርሒቐን ዝርከባ ንዘለኒ ሓሳባት ንኸካፍል እዩ። ኣብ ዝሓለፈ ክልተ ቪድዮታት ኣቕሪበ ነይረ። ሓንቲ ኣብቲ ናይ ግዜ ናጽነት ኣብ ዕለት 23፣ ቅንያት ናጽነት ኣብ ዕለት 23 ኣብ ጎደናታት ሓርነት ዝነበረ ጽምብል፣ ቅድሚኡ ድማ ዕለት 18 ሰነ ማለት እዩ፣ ኣብ ንኡስ ዞባ ኣባሻውል ጨርሒ ናይ ስውኣትና ዝኽሪ ኣብ ናይ ሽምዓ ምብራህ ዝነበረሉ እዋን፣ ንዕኡ ኣብ ዝተኻየደ ናይ ሓባር ምብራህ ሽምዓ ንዕኡ ኣቕሪበልኩም ነይረ ሓንቲ ቪድዮ። ሕጂ ድማ ኣብ ዞባ ደቡብ ምምሕዳር ማለት ኣብ መንደፈራ ኣብ ዝንቀሳቐሰሉ ዝነበርኩ እዋን፣ ኣብቲ ናይ ናጽነት ንእግሪ መንገደይ ክሓልፍ ነዊሕ መደብ ገይረ ዝተኸታተልክዎ ነገር ኣይነበረን። ብኸመይ ድምቀት ህፃናት ከይተረፉ ብኽብሪ ነቲ ናይ ቅንያት ናጽነቶም የኽብርዎ ከም ዝነበሩ ንዕኡ ዝምልከት ሓደ ሓደ ነገራት ሓበሬታ ከካፍል። ቅድሚ ናብቲ ሓበሬታ ከካፍሎ ዝጅምር ግን፣ እዛ ብጣዕሚ ደስ ዝበለትኒ ሙዚቃ ኣላ፣ My Country Right or Wrong ትብል፣ ንዓ ቀዲመ ብሓባር ክንሰምዓ ክጋበዝ እየ። ሩስላ ክፍውሱ ጸገማ ክትጽሮ፣ ክትዕንቀፍ ክትድክም ንኹሉ ክትሰግሮ፣ ናብ ልዕሊ ሰማያት ጸሎት ይርገላ፣ ካብ ክፉእ በላይ መታን ክሕልዋ፣ ሃገረይ ቅኑዕ ትኹን ጌጋ። To heal the wound, to bear the pain, to stumble, to tire, to overcome it all. May prayers ascend for her to heavens above, to protect her from the evil enemy. My country, be it right or wrong. ዓለም ንሃገረይ ከምዛ ዘይተፈጥረት ወላ ተጠመታ፣ ንኣይ ግን ኣብ ልበይ ትኹላ ነጸብራቕ እያ ማሕታ። To the world, my country is as if she were never created. Even if they look down on her, to me, in my heart, she shines a reflection to see. ሃገረይ መዝሙረይ ልሳነይ እዩ ስማ፣ የርገላ ጸሎት ንስለ ስለማ፣ ረኺባ ስኢና ዋላ ተጸገማ፣ ኣዊለ ብኹርዓት ይትዋር ንስማ፣ ሃገረይ ቅኑዕ ትኹን ጌጋ። My country, my song, her name is my tongue. My prayers rise for the sake of her peace. Even if we are in need and face hardship, her name is called out with pride. My country, be it right or wrong. I will not betray you. ገጸይ ኣይመልስን ኣብ ሃልሃልታ ሓዊ ኣስሓይታ ቁሪ፣ ብሙሉእ ነፍሰይ ኣዝየ ዘፍቅራ፣ ፍጹም ኣይድሕርን ዋጋ ክኸፍለላ፣ ሃገረይ ቅኑዕ ትኹን ጌጋ። I will not betray you, I will not turn my back. Through the blazing fire and the biting cold, with my whole soul I love her. I will never hesitate to pay the price for you, my country, be it right or wrong. ካብ ሰሜን ካሩራ ክሳብ ቀይሕ ባሕሪ፣ ብሰላም ቅሳነት ክብርኪ ክትነብሪ፣ ደጀንኪ ክኸውን ኣብ ኩሉ ዶባትኪ፣ ለበዋ ኣለኒ ሕድሪ ጀጋኑኺ፣ ሃገረይ ቅኑዕ ትኹን ጌጋ። From the northern border to the Red Sea, for you to live in peace and prosperity, I will be your shield on all your borders. I have a promise, the trust of your heroes. My country, be it right or wrong. ዓለም ትሰማሕ ሎሚ ኤረይ ንታሪኽኪ፣ ዋላ ደው እንተበሉ ክህስሱኺ። ንሱ ምስልኺ። ኣብዛ ጸልማት ዓለም ኤረይ ኮኾብ ኢኺ፣ ኮሪዕኺ ትነብሪ ብኹሎም ደቅኺ። ሃገረይ ቅኑዕ ትኹን ጌጋ። Let the world hear today Eritrea story, even if they stand to tarnish your image. In this dark world, Eritrea, you are a star. You will live in pride through all your children. እሞ ከምዚ ኣቐዲምና ክንጸንሕ ዝጸናሕና፣ ሃገርና ይኽፍኣያ፣ ይጥዓማ፣ ይጸብቃ፣ ንሕና ኤርትራውያን ባዕልና ነቲ ዘሎ ሽግራትና ክንፈትሕ እንተዘይክኢልና ካልእ ማንም ዝፈትሓልና የለን። ስለዚ እዚ ርዱእ እዩ። ኣነ ኣብ ዝሓለፈ 2024 ካብ 31 ሜሪስ ክሳብ 21 ኣፕሪል 2024 ኣብ ኤርትራ ነይረ። ሽዑ ተዓዘብኩ ብዙሕ ነገራት ነይሩ። ካብኡ በፂሕካ ምስ ወፃኻ ድማ ኣብዚ ኣብ ደገ ኣብ ዲያስፖራ ብዙሕ ነገራት ኣብ ሶሻል ሚድያ ትሰምዖ ነገር ኣሎ፣ ዘሎን ዘየለን። ከምኡ እውን ሕጂ ኣብ ዝሓለፈ ኣዋርሕ ካብ ዕለት 12 ሜይ 2025 ክሳብ ዕለት 22 ጁን ኣብ 2025 ኣብ ኤርትራ ነይረ። ኣብ ናይ ግዜ ናጽነት ብሰፊሑ ኣብ ኣስመራ ይኹን ኣብ መንደፈራ ኣብቲ ከባቢ ዝንቀሳቐስ ነበርኩ። ከምኡ እውን ኣብቲ ናይ ግዜ ናይ ሽምዓ ምብራህ ናይ ቅነ 20 ሰነ ዝነበረ ከመይ ይመስል ዝተዓዘብክዎ ብዙሕ ነገራት ኣሎ። ኣብኡ ይነብር ስለ ዝነበርኩ፣ እቲ ዝነበርኩም ግዜ ማለት ኣብቲ ኣነ ዝተንቀሳቐስኩሉ ቦታታት። ኣብዚ ኣብ ደገ ግን ብዙሕ ዋጭዋጫ ትሰምዕ ኣብ ናይ ማሕበራዊ መራኸቢታት። ኣብ ጭቡጥ መሰረት ዘለዎ እንተትኾን ዘረባ ብጣዕሚ ጽቡቕ ነይሩ፣ ግን ኣገዳሲ ዘይኮነ ዘረባታት ኢኻ ትሰምዕ። እሞ ሕጂ እንታይ ክብል ደልየ፣ ሓፈሻዊ ናተይ ኣብዚ ንኣብነት እዚኣ ቁሸት ህፃናት ትብል ዘላ ኣጋጣሚ ካብቲ መጀመርያ ኣትሒዙ እቲ መደባት ኩሉ ኣይተኸታተልኩዎን። ናተይ ጉዳይ ነይሩኒ፣ ንቀሳቐስ ነይረ። ኣብቲ ዝዓርፈሉ ዝነበርኩ ሆቴል፣ ሆቴል መሙና፣ ናብ ገፀይ ኣብ ዝኸደሉ እዋን ግን እዚኣ ኣብታ ክቢ ዘላ ጂራፌርያ ስኢለ እያ። ከምኡ እውን ብድምፂ ዝተቐድሐ ፅቡቕ ዝኾነ ናይቶም ህፃናት ምንቅስቓስ ተዓዚበ። እንታይ ማለት እየ? ካብ ህፃን ጀሚርካ ክሳብ ዝዓበየ ኣብቲ ናይ ግዜ ናፅነት ህዝቢ ኤርትራ ብምሉኡ ብድሙቕ የኽብሮን፣ ዓመት ዓመት ድማ እንዳደመቐን እንዳተኾልዐን ዝኸይድ፣ ነቲ ኤርትራውነትን ኤርትራን ዝተኸፍለ መስዋእቲ እውን ኣብቲ ናይ 20 ሰነ ብኸመይ ከም ዝዝክሮ ርዱእ እኳ እንተኾነ፣ ነቲ ብደገ ግን ነዚታት ንምህሳስ ኣንጻር ዝግበር ነገራት ቅኑዕ ከም ዘይኮነ ንምሕባር እዩ። ቀጺለ እምበኣር ሓንቲ ካብተን ክሓልፍ ከለኹ መገደይ ዝሰማዕክዋ ቪድዮ ከቕርበልኩም እየ። ቀጺሉ እምበኣር እታ ድሕሪኣ እውን ናይ ኣብኡ ኣብቲ ናይ ህፃናት ዝነበረ ስማውን እናዘንተወለይ ዋጋ ነንሃበ ኣባ ነጊሩኒ ክንደይ ከም ተኽላ ኣደራ መዛዚ ብኸመይ ከም ተግራ ኣቦታት ኣዴታት ኣሕዋተይ ኣሓተይ ናጽነት ከስተማቕሩ ደሞም ከም ንእሽተይ። ማማ ኢላኒ ዓቢ ሕድሪ ኣለኪ፣ ተተባሂልኪ ጫማኦም ክፍሎም ኢኺ፣ ተተንፊዕካ ሃገር ከተድምዒ ኢኺ። ሽዑ እዮም ደቀስቲ ጀጋኑ ብዓኺ። ዓቢ ሕድሪ ኣለኒ ክዕቅብ ናጽነተይ፣ ዓለመይ ከተግብር ከልምዕ መሬተይ። ሸለል እንከይበልኩ ትእዛዝ ወለደይ፣ እምሃር እየ ኣነ ንማዕበል ሃገረይ። ናጽነት እኳ ኣውጻእክለይ፣ ናጽነት እኳ ኣውጻእክለይ። ኣነ ኣላ ኢድዋ ምብሃል ጥንክሰኦም።